ሉና ማሳዋ። ሕራይ ጽቡቕ መርሃዊ። ናይ ቅድሚ ሕጂ ነበሩ ኮሜድያንስ ካብ ዓይኒ ካሜራ፣ ካብ ዓይኒ ስክሪን ሪሒቖም ዘለዉ እሞ ሰብ ንኽሪኦም ህርፋን ወይ ናፍቖት ዘለዎም ኮሜድያንስ ትዝክሮም ተለውካ እስኪ ጥቐሰልና። ሕጂ ክመጽእ ትደልዮ ብዙሕ ነገራት ኣነ ኣጋጣሚ በዚ ኣጋጣሚ እዚ ንማዕበል ተስፋ ገርግሽ ማዕበል ኣዝየ ዝፈትዎ ተዋሳኢ እዩ፣ ኣዝየ ዝፈትዎ ኮሜድያን እዩ፣ ኣዝየ ዝፈትዎ ማለት ዋላ ሕጂ እውን ሓንቲ ኢንተርቪው ርእየ ነይረ ኣብ ናይ ወይኒ ሾው። ዋእ፣ ከም ገለ እዩ፣ ከም ዝብሻሎ ንብዓት መጸካ። በዓል ንሶም ኣለዉ ዓበይቲ፣ ብዙሓት ዓበይቲ ከኣ ኣለዉ ከኣ ኣብ ስደት ድዩ ብሕማም ድዩ ብገለ ብገለ ገለ። ሕጂ ንሳቶም ከኣ ተዝመጹ እቶም ኣያታትና ሲ፣ ኣብቲ ሕጂ ዘለና ንሕና ከኣ ንእሽተይ ኢና ንጅምር ዘለና፣ ተሓጋጊዝና ከኣ ገለ ምገበርና። ሕጂ ኣነ እቲ ዝፈልጦ ሓደ ኣብ ጀርመን ዘሎ መስለኒ ማዕበል ብጣዕሚ ሓያል ስነ ጥበባዊ፣ ብጣዕሚ ሓያል ኮሜድያን፣ ሓያል ተዋሳኢ። ሕጂ ድሕሪ ሚሎኒ ዝኾነ ይረኣኹን። ኣነ ከኣ ከም ሰብ ደስ ዝብለካ ኩሉ ነገሩ። ከምኦም ዓይነት ከኣ ብዙሓት ሰባት ኣለዉ። እንተዝመጹ ምሳና፣ እንተዝሕግዙና ከኣ ዝያዳ ዝበለጸ ነገር ምኾነ። ከምቲ ኣነ ሓደ ሰብ ዝዝክሮ ከኣ ካልእ ሰባት ከኣ ብዙሓት ሰባት ዝዝክሮም ኣለዉ። ዝሰት ኣለዉ። ኣጋጣሚታት ከኣ ኣሎ፣ ሓደ ሓደ እዋን ከኣኒ ናብራ ኮይኑሲ፣ ገለ ጽግም ኢልካ ወይ ገለ መለ ናብራ ሃሲካስ ትሓምም። ትሕመመኒ። ሓደ ምስኪናይ ሓሚሙ ቃሬዛ ተሰኪሞም እዮም ዝኸዱ ነይሮም። ቃሬዛ ተሰኪሞም እናኸዱ ከለዉ ርእዮም ሓደ ረኺቦም፣ "ኢታ፣ እንታይ ደኣ፣ ከመይ ገይሩ ደኣ፣ ደሓን ደኣ?" ሰብ ከኣ ከምኡ እዩ። "ከመይ ገይሩ ደኣ?" ወን ኢልካ በቃ ተምላስ ዝገብረሉ ቅርጸት ከምኡ ከኣ በቃ ብኣፉ ፍንጩ ደም ወጽእ፣ ስቕ ኢልካ በቃ የውጽኦ፣ ገለ ናብርኡ ስቕ ኢልካ ቁሪ ይገብረሉ፣ የስዕሎ ገለ። "ዋእ፣ እንታይ ትብል ኣለኹም? ካልእ ከ ደኣ ከመይ ገብሮ? ዋእ፣ ካልእ ጽሩሩ ለጥብ ይብል ኣታ ወደይ፣ በቃ ቫይብሬት ይገብር፣ እንታይ እሞ ክትገብሮ ኢኻ? በቃ ንጎን ምሸትን ሰዓልን ገለን በቃ፣ ኩሉ ጨጉሩ ተነጽዩ ወዲኡ፣ እንታይ ትብል ኣለኻ? በቃ ሕክምና ወዲኹም ዲኹም ሲ ጥራይ?" ኢሉ። ኣይገርሞን እዩ። ገለገለ ሰብ ኣሎ ሕጂ። እሞ ቁሩብ ከ ቃሬዛ ምስ ሰኪሞሞ እንተኸለዉ ንሳ ኣይ ዝብል ጠጠው ኣቢሉ ዝሓቶም ዘሎ። "ሕጂ ኸ ናበይ ትወስዱ ዘለኹም?" ኢሎም። ሓደ ተዛራባይ ነይሩ ካብኦም። ፍሉጥ ነገር እዩ። "ሕጂ ደኣ ኣብዚ እንዳ ሂቡ እንዳ ጠሓኒት ወሲድና ሲ ጥሒና ነተን ሕማምስ ሓደ ክንገብረን።" ሕማምስ ሕክምና ክትወስዱ ዘሎ። ሕራይ ጽቡቕ መርሃዊ። ሰብ መብዛሕትኡ ግዜ ኣብ መዓልታዊ ህይወትካ ትገብሮ ምንቅስቓሳት ከም ተዋስኦ ኮይኑ ይስምዖ ይበሃል። ሓቂ ድዩ? እወ፣ ሕጂ ኣሎ ኣጋጣሚ። ከምኡ ኣሎ፣ ብዘይሓሰብካዮ ነገር። ዋላ ሕጂ ብዙሓቶም ማይናስ ከማን ገሊጽዋ ነይሩ ሓደ ቅነ ገለ በለ። ንዓ ዝኸፍል ገለ ኢሎም፣ ንዓ ዝኸፍል ገለ፣ ንስኻ ትኸፍል። ነቲ ኮሜድያን ከምዚ ከም ምሒር ምቕራብ ሰብ እንታይ ዝበሃል ዝገብሮ። ሕጂ ሓንቲ ኣጋጣሚ ኣነ ኣብ ታዕሊም እንከለና፣ ምስ ኣሃዱና ምስ በኒፈር ባንድ ማለት እዩ። ወዲእና ኢና። ታዕሊም ኣዝዩ ኣህላኺ ነይሩ ገለ መለ፣ መቸም በቃ ዋላ ሓደ ሰብ ከይተጎዳእናስ ወዲእና። ኣነ ሕጂ ብባህሪ እንታይ ኣለኒ፣ ብእግሪ ጉዕዞ ገለ ኢልና ገለ መለ ገለ ክንመጽእ ከለና ቀልጢፈ ዓቢ ዲጋ ኣሎ፣ ኣብቲ ዲጋ እየ ዝኣቱ። ኣብኡ ሕምብስ ክሕምብስ ከለኹ ሕጂ፣ "ኣታ፣ ኣታ፣ ንኸይድ ኣለና፣ እቶም ሰባት፣ ቻው፣ መን ኣለኩም ኣብ መንግስተ ሰማይ?" ገለ መለ ገለ፣ ደሓን ፉል ክሽቅጥ ክጸንሓኩም እየ፣ መን ሽሙ ገለ መለ እናበልኩም እየ እቲ ንዕሎም ከምኡ እንዳበልና መቸም ዳርጋ ሓደ ክልተ ወርሕን ገለን ከድና። ድሓር ኣብታ መወዳእታ መዓልቲ ግን ብእግሪ ጉዕዞ ገለ ውዒልናስ፣ ሳብ ኣዴታት ናይ መምህረን እቲ ክዳውንቲ እቲ ናይ ንዓለም ንዕለመሉ ዝነበረ ክዳን ድርብይ ኣቢለ ናብቲ ዲጋ ኣትዮም። ብዙሕ ሰብ ነይሩ ኣፍ ደገ ዲጋ። መፂኣ ከዓ እዚኣ እንዳ ባህሊ እኒኣ፣ እዚኣ ገለ፣ ገለ፣ ገለ። ተደቕዲቐ፣ ሕምብስ፣ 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 ሕምብስ። ኣብቲ ማእኸል ዲጋ ምስ በፃሕኩ፣ ኩሉ ነብሰይ ጠጠው ኢላ ኣብዩኒ። ጠጠው ኢሉ ምሕምባስ የለ ገለ። ኣታ፣ ሄይ! ኣታ ንጠልቕ ኣለና፣ ኣታ ገለ፣ ገለ። ክላስ ኸዓ ግደፈና፣ ያኸ፣ ገለ፣ ተሓፂባ፣ ሓፂባ ኸይዳ፣ ሸይና ኸይዳ፣ ገለ የለ፣ ገለ የለ። ኣነ ኸዓ ሰግድ እኮ እየ ዘለኹ። እንተ ኣምላኽ ኢሎም መዓልቲ ክሞት ምስል ኣነ፣ እዛ መወዳእታ መዓልቲ ከምኡ የለን፣ ኣርባዕተ ሓሙሽተ ግዜ ሰጊደ ይጠልቕ ኣለኹ። ኣታ ገለ፣ ኣታ ግደፎ እንዶ ከምኡ እንዲ ነይሩ። ከምኡ እንዳበለ ይፃወት ገለ በለ እናተባሃለ ሓደ፣ እሳቸውን ተፀሃየ ዝበሃል ምሳና ወዲ ሃዱና ኣሎ። ሓምባሳ እዩ፣ ብጣዕሚ ሓምባሳ እዩ። ኣጋጣሚ ክሸይን ምስ መፀስ እቲ እንታይ ዝበሃል ተተቐልቂለ ከም እንዳበልኩ እዩ። እንታይ እዩ እዚ ኣጋጣሚ ኢሉ እዚ መፂኡ ሓምቢሱ ኣውፂኡኒ። እዚኣ ኸዓ እታ ኣጋጣሚ ኣላ። ሸዓት ስለ ዘይመፅእ ነይሩ ሲ፣ እታ መወዳእታ መዓልቲ ኣነ ዓዲ ዝገይረ እዩ ምኸድኩ ማለት እዩ። እንጂ ኩሉ ሰብ ገሪምዎ፣ "ኣታ ናይ ብሓቂ ድዩ ትፃወት ዘለኻ እንዲ መሲልና ዳ? እንታይ ትፃወት ኣለኻ? ፅዋዕኩም ደይኮንኩን ነይረ። ምዃኑ መዓልቲ ከምኡ ጌርካ እንዲኻ ትፅዋዕና ነይርካ።" ሕጂ ከምዚ ከኣ ኣሎ ብህይወትካ ትፍተኖ። ኦልሞስት ሕጂ ተንኸይድ ነይርና 3 ዓመት ድዩ ኮይኑ ኣላ። ምሃለዎ ነይሩ ማለት እዩ። ናይ ስቴጅ ድራማ፣ ናይ መድረኽ ድራማ እውን ትነጥፍ ኢኻ። ኣዎ። ካብኡ ዘዳለኻዮ ስራሕታት እስኪ ቁሩብ ጥቀሰልና። እዎ፣ ሕጂ፣ ብዓቕምና ማለት እዩ። ብሓቂ ጥራይ ከም ዝበልኩኻ እዩ፣ በዚ ኣጋጣሚ ዓንተ እውን ገልፂ እየ ነይረ፣ መምህር ኤፍሬም ካሕሳይ ኳዳ። ንሱ እዩ ናብታ ናይ ስቴጅ ድራማስ እንታይ ምዃኑ ሕግታቱ፣ ስቴጅ ክንደይ ኣሎ፣ በየን ኢኻ ኮፍ ትብል፣ ንስኻ በየን ጠጠው ትብል፣ እንታይ ኢኻ ትገብር ገለ፣ ንሱ እዩ ብስነ ስርዓት ነይሩና። ሕጂ ድሕሪኡ፣ ሓንቲ ጽላሎት ትብል ሰራሕና ነይራ፣ ናትና ግንባር ማለት እዩ። በዚ ኣጋጣሚ እዚ፣ ንኹሎም ኣብኡ ምሳና ዘለዉ፣ መዋስእትና፣ መሳርሕትና፣ ዲሞን ዮሃንስ፣ ፉጂ፣ ወዲ ሃፀይ፣ ሙሬ፣ ካብ መጋቦና ጀሚርካ ብምሉእ ኣሃዱና ከዓ የመስግኖም። ብኩላትና ተሳቲፍናያ። ኣብኣ፣ በዓል ብስራት፣ በዓል ወዲ ጋሽ፣ ዲሞን ዮሃንስ ዳይሬክት ገይርዋ፣ ኣነ ዝፀሓፍክዋ ጽላሎት ትብል እያ። በዚ ኣጋጣሚ እዚ ከመስግኖም ደሊ ንኹሎም ኣሃዱና ማለት እዩ። ካልእ ሎተሪ ትብል ነይራ። ካልእ ከዓ እቲ ነቲ ንሕና ባህሊ ከም ምዃንና መጠን ነቲ ሰራዊት ኣብ ምዝንጋዕ ከዓ ሓደ ሓደ ንኣሽቱ ንኣሽቱ ኮሜዲ ንሰርሕ ማለት እዩ። ብሓፈሽኡ ከዓኒ እቲ ናይ መድረኽ ዝበሃል ነገር ካብ ዝተማሂረ ምስ ከድኩ ከዓ እታ ናተይ ኣሃዱ ወይ ከዓ በኒፈር ባንድ ከዓኒ እቲ ናይቲ ግንባራት ከይድና ንሰራዊትና ምዝንጋዕ ከዓ ዝለዓለ ንነጥፈሉ ማለት እዩ። ናይ ስቴጅ ነገር ብዙሕ ብዙሕ ኮሜዲ ኢኻ ትሰርሓ እዩ። ከምዛ ትመስል ማለት እዩ። ሕራይ ጽቡቕ። ፍልልይ ኣብ መንጎ ድራማዊ ፊልምን ኮሜዲን ከመይ ትገልጾ? እዎ፣ ሕጂ እንታይ እቲ ኮሜዲ ንሕና ከምዚ ቀልጢፍና ኣብ ሓፂር ግዜ ተዋሂድና ገለ ኢና ንገብሮ። እቲ ድራማዊ ፊልም ግን ኣነ ክንደ ኣይበልኩሉን። ብሕጂ ግን ክፀሓሕፍ ከሎ ሓደ ኣርባዕተ ዝኸውን ኣንስ ክብል ኢሉ ኮይኑ ይስምዓኒ ማለት እዩ። ዋላ ኣብቲ ማኔጅ ኣገባብሩ፣ ዋላ እቶም ጠባያት ክትሃንፆም ከለኻ ንነዊሕ ግዜ ወይ ከዓ ንነዊሕ እንታይ ዝበሃል ዝኸዱ ክሳብ ዝኾኑ ኣነስ እዚ ናይ ድራማዊ ፊልም ሲ ቁሩብ ክብድ ይብል ማለት እቲ ፍልልዩ ሳብ ከምኡ እዩ። ኮሜዲ ግን፣ ትረኽብ ኣቢልካ ነቲ ዝሰርሖ ሓፂር እዩ። ኣብቲ ሓፂር ደቂቕ 15 ደቂቕ ድዩ ገለ ንስኻ እንታይ ኢኻ ክትብል ደሊኻ ኣለኻ፣ ብኸመይ እቶም ጠባያት ተምፅኦም ገለ ፍሉጣት እዮም ተምፅኦም እተን መንገድታት። ኣብ ድራማ መድማዕኻ ዶ ትብል መርሃዊ? እዋእ፣ ኣነ ከድምዕ እኽእል እየ ዝብል ማለት እዩ። ዋላ ሰሪሕና ነርና ናይ ሰዓትን ገለን እዚ ናይ ይብለካ ኣለኹ ናይ እዚ በዓል ሰብ ኣርወ ገለ መለ ገለ እውን እኮ ኣብቲ ስቴጅ ተሪኢኻዮ ብፊልም መንገዲ ተሰሪሑ እዩ ድሕሪኡ። ኣጋጣሚ እቶም ካራክተር ተቐያይሮም ነበርኩ ናብኡ ኣብቲ ቦታ። ኣነ ከድምዓሉ እኽእል እየ ማለት እዩ። ከም ሰብሲ፣ ንሓደ ካራክተር ተሒዘ ሰናፍ ኣይኮንኩን እየ ዝብል ኣነ ብዘት ናተይ ማለት እዩ። እቲ ድሓር ከኣ፣ ዕብይ ዝበለ ስራሕ ክሳብ ዝኾነ ከኣ ግዜ ሂብካ ተማዊትካ ተምፅኦ ከኣ ዝበለፀ ነገር ይኸውን ማለት እዩ። ካልእ ኣጋጣሚ ከኣ፣ ምናልባት ሰራቒ ሲ ደፋር ሰራቒ የለን፣ ፈራሕ ሰራቒ ገለ ዝበሃል ግን ገሊኦም ኣለዉ ሕልፍ ዝበለ ድፍረት ዘለዎም። ኣብ ሓደ እንዳ ሃብታማት ገዛ ስላሕ ኢሉ ኣትዩ ውሽጢ። ውሽጢ ኣትዩ ድስቲ ከፊቱ ሩዝ ጸኒሕዎ። ቅዕ ዘምዝም እዩ። "እንታይ እዩ እዚ ሩዝ እዚ? ሩዝ በይኑ ይብላዕ?" ይብል ኣብቲ ውሽጢ ገዛ ኮይኑ። እቲ ዋና ገዛ ኸዓ ፈራሕ። "እዋይ፣ እታ በይ ዝኣተወ ናይ ሎሚ ሰራቒ ስጋ በይኑ?" "ኣበይ ድዩ?" ኢሉ እቲ ዋና ገዛ ክደርጽ ዝደረጸ ሓብቱ "ሩዝ በይኑ እዚ?" ክፍተ በለ ሽሮ። "ሽሮን ሩዝን ከመይ ገይረ ኸይድ? ሽሮን ሩዝን?" እንዳበለ መን ኢኻ? እብል እቲ ዋና ገዛ ብሽጭ ኮይኑ። ኣነ ሰራቒ። ንዓመ ሰራቒ ሓወይ፣ እቲ ዋና ገዛ ይፈርህ። ሰራቒ መፂኡ። ሪዳ እንቃ። ዋይ ሰራቒ ሓወይ፣ ቁሩብ እንዲኻ ደኣ ደንጒኻ ደኣ፣ ወላ ሓንቲ ይብሉ እዚ ገዛ እሞ። ሽጋራ ዶ ክትበኒ ይብሎ። ሽጋራ እንታይ ደሊኻ? ባልማ ድዩ ሮዝማሪ? ካብ ክልቲኡ ምረጽ። ደሓን ባልማል ሃበኒ፣ ባልማል። ኣውጺኡ ሰራቒ ባልማል ሂብዎ። ኩሉ ዓልካ ዶ? ይብሎ ነቲ ዋና ገዛ። ሕራይ ተገርካ ሕራይ። ሽጋራ ወሊዕሉ፣ ዕጹ ከፊትዎ እንዳወጸ። እማ ሰራቒ፣ ተደሪርካ ዲኻ? ወተደሪረ። በል እቲ ማዕጾ ተማልኣዮ። ምስ በሎ እቲ ሰራቒ ግምጥል ኢሉ። ደሓን ደሓን እቲ ማዕጾ እስክፈቶ፣ ካልእ ሰራቒ መጺኡ ትንባኾ ሃበካ። ኢሉ ከይዱ በቃ። ሕራይ መርሃዊ፣ ማሰኛ እውን ኢኻ። እስከ ብዛዕባኡ ዕልለና። ወት ማሰ ሕጂ በዚ ኣጋጣሚ እዚ ከመስግኖ ዝደሊ ሓደ ሰብ ኣሎ። ንሱ ኸኣ ግርማይ ኣስፍሃ ዓንቂ፣ ሓደ ካብቶም ኣዝዮም ዓበይቲ ስነ ጥበባውያን ሕጂ ኣብ ዙሪክ ይርከብ ኣሎ። ካብኡ ኢኻ ተምጽኦ ማለት እሱስ ብዙሕ እዩ ዝፈልጥ ሓቂ ዘረባ። ሕጂ ንሕና እንዳ ዓንቂ ኮይና ኣነ ማሰኛ እየ ገለ ክትብል ኣይትኽእልን ኢኻ፣ ግን እቶም ዳሕራይ ዝመጹ ወለዶ ተሪኢኻ በዓል ዓንቂ ዘምጽኦ ሓሳብ ዋላ እቲ ማለት ካበይ እዩ ዘብሎ ገሊኣ ኢኻ። ሕጂ ኣጋጣሚ ብሓንሳብ ጎረባብቲ ነይርና ኣብ መሽም ማለት ኣብ ጎዳይፍ ምስ ግርማይ ኣስፍሃ ዓንቂ። ካብኡ እያ ትመጽእ እታ ናይ ማሰ ገለ ምባል ኣነ ኸኣ ድሌት ነይርና ሓቂ ዘረባ። ኣብቲ ያታስ ገለ እስከ ዘይፍትነሉ መንገዲ ገለ ንበሃል። ሕጂ ሽዑ ሓንቲ ውድድር ነይራ፣ በዓል ዓንቂ እዮም ኮሚተ ነይሮም። ድሓር ወዲ ማረ ኸኣ ገለ ናይ እንታይ ዝበሃል ነይራ ፈስቲቫል እያ፣ ኣብዚ ናይ ዞባ ደቡብ ዝተኻየደ ፈስቲቫል 2014 ገለ ከባቢ። ኣብኡ እዩ እቲ ብዛዕባ ማሰሲ ክትብል ትኽእል ተኾንካ ወይ ከዓ ማሰ ክተንፀባርቆ ትኽእል ተኾንካ ኣብ ውድድር ክትኣቱ ዶ ገለ መለ ተባሂልና ምስ ዓንቂ መቸም ጀሚርና እያ እታ እንታይ ዝበሃል። ሽዑ እዚ መሰታ ቀዳሞት ዝብል ነይሩ እቲ እንታይ ዝበሃል ኣብኣ ተወዳዲርና። ብምሉእ ማለት እዩ ዘለዎ ማሰኛታት፣ እቶም ዓበይቲ ምሳና ኮይኖም ኣጆኹም እንዳበሉ ጌጋታትና እንዳምሃሩ በዚ ኣጋጣሚ እዚ ነቶም ዘለዉ ኣብ ምድሪ ዓለም ዕድመን ጥዕናን ሃበልና ኣያታትናን ኣቦታትና፣ ነቶም ዝኸዱ ከዓ መብዛሕትኦም እኳ ከይዶም እዮም። መንግስተ ሰማይ ኣዋርስኩም፣ ኣብ ሰማይ ኣምላኽ ስፍራኹም ለምለም ይግበሮ። ሕጂ በዚ እዩ ነይሩ። ዳርጋ ናይ ክልተ ወርሒ ድያ ገለ ነይራ እታ እንታይ ዝበሃል ተራኺብና። ኣነ ከዓ ንዞባ ማእከል ወኪልና ኣነን ኣስመሮም ሕድራይን ከድና እቲ ውድድር ተኻይዱ ማለት እዩ። ብሃገር ደረጃ ኣብ ደቀምሓረ ኣብኡ ኣስመሮም ቀዳማይ ኮይኑ ኣነ ከዓ ሳልሳይ ኮይነ ወፅየ ማለት እታ ማሰ ሽዑ፣ ከመዓልካ ፋጡ፣ ከመዓልካ ፋጡ፣ ከመዓልካ ፋጡ፣ ከም ደርሆ ፀያቕ ምቕማጡ፣ ሕንዚ ዓድኻ ምስ ዓዳፎ፣ ጣይታ ዘይትፈልጦ ዘይጥፍጣፎ፣ ገለ እንዳበለ እዩ ዝኸይድ። ቅኔ ከዓ ነይሩ፣ ለለይ፣ ስለለይ፣ ለሊለይ፣ ለሊለላለይ፣ ለሊለይ፣ ለሊለይ። ከመዓልካ ፋጡ፣ ከመዓልካ ፋጡ፣ ከም ደርሆ ፀያቕ ምቕማጡ፣ ሕንዚ ዓድኻ ምስ ዓዳፎ፣ ጣይታ ዘይትፈልጦ ዘይጥፍጣፎ። ቅኔ ነይሩ፣ ገለ ንዒታት ገለ ሒዝና ኢና ከድና። ኣስመሮም ቀዳማይ ወፂዋ፣ ኣስመሮም ሕድራይ ገጣማይ ዘያማይ፣ ሕጂ እውን ኣብ ብዙሕ ደርፍታት ኣሎ ገለ። ኣነ ከዓ ሳልሳይ ወፂአ፣ ኣብ መንጎና ሓደ ናይ ዞባ ደቡብ ነይሩ፣ ሕጂ ሽሙ ክዝክሮ ዘይከኣልኩ ማሰኛ። በዚኣ ሽሙ ክዝክሮ ዘይከኣልኩ ማሰኛ ኣብ መንጎና ነይሩ። እዚኣ ከዓ ሳልሳይ ወፂኣ ማለት እዩ። ናይ ማሰን ዓውዶም። ሕጂ ሕማም ኣለና ሓቂ ዘረባ። ክብል ይኽእል እየ፣ ክብል ይደሊ እየ። ግን መርዓ ከይድካ ገለ መለ ማሰታ ማሰ ገለ ክትብል ከዓ ምስ ሰበት ኮሜዲ ዝረኣየካ ኬፍ ኣይኮነን። ግን ኣብ መንጎኡ ገለ ገለ ክሰምዕ ከለኹ ሕጂ ንኣብነት ኣባሓጎይ ሞይቱሉ ኣብ ዝነበረ ግዜ ዝፀሓፍኳ ወየላ ሕጂ እኳ ኣይተመርዓኹዋን ገለ ግን ክትብሎ ሲ ኣይትደፍርን እምበር ኣሎ እቲ እንታይ ዝበሃል። ማሰ ክትብል ከለኻ ሓሳባት ሽዑ ንሽዑ ዶ መጻልካ? ወይሲ ጽሒፍካዮ ቅድመ ምድላዋት ጌርካሉ ኢኻ ትመጽእ? እዋን ሕጂ ይጽሕፎ እየ። እዚ ዝብለካ ኣለኹ በዓል ናይ በዓል ዓንቂ ናይ በዓል ኣስመሮም ገለ ግን ክኢላታት እዮም ብጣዕሚ። ዋላ እውን ሓርነት ወረደ ኸኣ ረሲዐልካ፣ ሓርነት ወረደ ገጣማይ እዩ፣ ደራሲ እዩ። በዓል ሰብ ከኣ ኣብኣ ከላ እዮም ዝብልዋ። ሕጂ ኣነ ግን ቁሩብ ኣቢለ ገለ ዋህሊለ ገለ እዩ ዝመጽእ። ምዝራብ ትሓይሽ። ሕራይ ጽቡቕ። ያታዊ ስራሓት ድራማ እውን ኣለካ። ኣዎ። ከመይ ይመስል? ሕጂ እቲ ያታዊ ድራማ ብዛዕባ ጅግንነት ናይ ሕብረተሰብና፣ ንሕና ኸኣ እንታይ ክንኮይና፣ በዚ ኣጋጣሚ እዚ ንኹሉ ሰብ ማለት እዩ። ሓደ ፎካስ ክንገብሮ ሓደ ምሻሎ መነጽር ክንገብሮ ዘለና ነገር ኣሎ። ኣብ ባህልናን ያታናን ብዙሕ ዘይተንከፍናዮ ብሂላት ኣሎ። ብዙሕ ዘይተንከፍናዮ ፍጻመታት ኣሎ። ናብኡ እንተንምለስ ነይርና ክንደይ ጽቡቕ ነይሩ። ዋላ እውን ሕጂ ብዙሓት ዓበይቲ ደረስቲ ናይ ዓድና በዓል ሚሎን ኢልካ፣ ስዉእ ኢሳያስ ጸጋይ ዝጸሓፎ ሕጂ ኣብቲ ባህሊ ተመጺኻስ ሰብ ብጣዕሚ እዩ ዝቕበለካ። ሰርች ጌርካ ደኺምካ ገለ ክትመጽእ ኣለካ። ሕጂ ግን ናብኡ ተንምለስ ነይርና ሲ ክንዲ ምንታይ ዓቢ ስራሕ ምተሰርሐ ነይሩ ማለት እዩ። ክንዲ ምንታይ ንዓና ዘስሚ፣ ንዓና ንኤርትራውያን ብጥበብና ዘስሚ ስራሕ ምሰራሕና ነይርና። ኣነ ሕጂ ዝጸሓፍኮን ኣላ ብዛዕባ ጅግንነት፣ ብዛዕባ ዕርክነት ማዕረ ክንደይ ትርጉም ከም ዘለዎ ገለገለ ዝጸሓፍኮን ኣላ ሓደ ኣርባዕተ። ኣምላኽ ከኣ ዕድመን ጥዕናን ሂቡ ግዜ እንተሂቡና ከኣ ኣብቲ ኦድየንስ ክነብጽሕ ምዃኑ ከኣ ተስፋ እገብር ማለት እዩ። ካልእ እውን ኣሎ፣ ኣጋጣሚታት ኣሎ። ሕጂ ሓደ ሓደ እዋናትሲ ዘይኮነ ይድውሉልካ እዮም። ሕጂ ኣነ መጀመርያ፣ ንዓይ ኣብ ሓደ ኣጋጣሚ እንዳኸድኩ ከለኹ ንስእሊ፣ ሃሎ፣ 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 ደሓን ዶ ውዒልክን? ሕጂ እቲ ድምፀይ ካብ ቁሩብ እንታይ ዝበሃል ስለ ዝኾነ፣ ዓቢ ሰብ ገለ ይመስለን። ሃሎ፣ ደሓን ዶ ውዒልክን? እዋይ፣ እሞ ክብሮም እንድዩ ዓሪፉሲ፣ ምጹና ክንብለኩም ኢልኒ፣ በስ፣ እንታይ ምኾን ተጋጊኽን ኣለኽን፣ እዚኣ ናይ ሓደ መርሃዊ ዝበሃል እያ ገለ። ዋይ፣ ይቕሬታ፣ እዚ ወደይ ገለ። ካልእ ኸኣ ጽንሕ ኢሉ፣ ሃሎ፣ ክብሮም እንድዩ ዓሪፉሲ፣ እንታይ ዝበሃል ግበር። ተጋጊኹም ኣለኹም፣ እዚኣ፣ እጃኹም፣ ንዕሞ ተጋጊኹም ኣለኹም፣ እዛ ቴሌፎን ድውላ ዘለኹም። ካልእ ኸኣ፣ ሃሎ፣ ዮናስ፣ እንታይ ኮንካ ኢኻ እዞም ኩሎም ደዊሎምልካ ዘይትቕበል? ክብሮም እኮ ዓሪፉ ንብለካ ኣለና፣ ዋ። ስማዕ፣ ናይ ስጋ ግበር፣ ዋላ ብተባእሱስ ሓውኻ ዶ ይኮን? እታ ሓብተይ ተጋጊኻ ኣለኺ ገለ። ሳልሳይ ሓደ ቀሺ ይመስለኒ ደዊሉኒ። ደዊሉ፣ ሃሎ፣ ኣንዶ ኢልካ፣ ኣበይ ደኣ ኣለኻ? ብለኒ። እዋእ፣ ኣነ በዚ ስፔስ ገዛይ። በቲ መቓብር ናይ እንዳ ሓርበኛታት ብኡ ገጸ በጺሐ ኣለኹ። እዋእ፣ እሞ እንታይ ሒዝካ ትኸይድ ኣለኻ? ክብሮም ዓሪፉ እናሃለካስ እንታይ ሒዝካ ናብኡ ትኸይድ ኣለኻ? ኣቦ፣ ባንድን ደረፍትን ሒዘ ኸይድ ኣለኹ። በጃኹም ኣነ ክብሮም ኣይኮንኩን። ቴሌፎን ዓጺና ያለ። ከምዚ ኣጋጣሚ ኣሎ ሕጂ። ግጥሚ እውን ትጽሕፍ ኢኻ። እንታይ ስርሓት ኣለካ? እወ፣ እዛ ናይ ግጥሚ ሕጂ ንብዙሓት ደረፍቲ እኳ ኣይሃብኩን፣ ግን በዓል ተኽለ ሰንበት ዝበሃል ኣሎ፣ ገለ ሓንቲ እዋን ፈቲንዋ ነይሩ፣ ናይ ጉንበት ገለ መለ ከረን ዳርጋ ዝቐረበ። ከምኡ ካብዚ 20 ሰነ ኸኣ ይጸሓሕፍ እየ፣ 20 ሰነ ገለ ኸኣ ባዕለይ ይትርኾ፣ ገለ ባዕለይ የንብቦ ገለ መለ። ሕጂ ንሎሚ መዓልቲ ከማን ሓንቲ ግጥሚ ሒዘያ መጺአ ኣለኹ። በዚ ኣጋጣሚ እዚ ደጊመ ደጋጊመ ማለት እዩ፣ ንፎሊና ማሳዋት youtube.com ከምዚ ጌርኩም ዕድመ ጌርኩም፣ ነታ ዘላትኒ ንእሽተይ ነገር ከካፍል ስለ ዝጸዋዕኩምኒ ደጊመ ደጋጊመ የመስግነኩም። ንኻልእ ግዜ ከኣኒ ብሓንሳብ ክንሰርሕ፣ ብሓንሳብ ክንዓቢ ከኣ በዓል ምሉእ ተስፋ እየ። ሕጂ ኣንታ ንሱ እያ ትብል። ሕራይ ተኸታተልቲ ፉልና ማሳዋ ኢንተርተይንመንት፣ ሕጂ ስነ ጥበበኛ መርሃዊ ተኸስተ ሓንቲ ግጥሚ ኣዳሊልና ዝመጸ ከስምዓና እዩ። ሕራይ መርሃዊ። ኣንታ ንሱ፣ እቲ ዘይርብርግ ወትሩ ኣብ ዘብዘብ ዕድሚኡ እናሃበ ጥበቡ ክቕልብ፣ ተስፋ እንዳንጎድጎደ ንፍቕሪ ዘስርብ፣ ኣንታ ንሱ፣ ንሱወ ወትሩ ልቢ ህዝቢ፣ ዕምሩ እውን ተመጸት ብጽሑፍቶ ጎይታ ብውሳነ ረቢ፣ ኣታ ንሱ፣ እናሻዕ እዩ ዝህሉ መድረኽ እናመድረኸ፣ ብሞት ኣዳም እንከይተማረኸ፣ ልዕሊ ህሉው እናሻዕ ጥርዚ እንዳመረኸ። ጥበባዊ ዓደይ፣ ቃጽዖ ይብሉ ስድሪ፣ መምህር ጽሮት እንዲታ ዝሓላል ጠዋሪ። ኣንታ እንተበልዎ፣ ሽሙ ሰማይ ጅቡኡ ግዳማይ፣ ህዝቡ እንዲ ቀለቡ፣ ዲታ እንዲ ቀዳማይ፣ ኣንታ ንሱ ጓሳ ሕብረተሰቡ ከሎ ብንእሱ፣ ሰርቢ ማና ዓራቕ ተባእሱ። ኣታ ንሱ ድግድጊት ያቱ ቅናት ባህሊ ሃገር፣ ጥበቡ ተዘየለ ጣዕሚ ይብሉን ምንባር፣ ምጽማም ልማዱ ንኹሉ ሰብ ፈቃር፣ ጥበባዊ ዓደይ። እዚኣ ኣጋጣሚ ዝጸሓፍናያ ገለ ሕጂ ነቲ ስነ ጥበባዊ ገለ ሕጂ ንእሽተይ ነገር እያ። ሓፈሻዊ ከም ዝመስል ማለት እዩ። ኦ፣ ብጣዕሚ ሓያል ኢኻ። ኣብ ግጥሚ እውን ሰናፍ ኣይኮንካን። Thank you። ብስም ተኸታተልቲ መደብ ፉሉና ማሳዋ ኢንተርተይንመንት ድማ ስለቲ ዘቕረብካልና ግጥሚ ነመስግነካ። የቐንየልና። ሕራይ መርሃዊ፣ ኣብዚ እዋን እዚ ስራሕ ኣናውንሰር ከመይ ትጸቕጠሉ ኣለኻ? እወ፣ ቶሚ ሓወይ፣ ሕጂ በዚ ኣጋጣሚ እዚ ብዙሓት ንፉዓት ኣናውንሰራት ነይሮም። ብጣዕሚ ንፉዓት ኣናውንሰራት እንዳጠፍኡ ከይዱ። በዚ መንገዲ እዚ ከዓኒ ንባህላዊ ጉዳያት ከመስግኖም ደሊ። ኣናውንሰራት ተኣኪቦም ብሃገር ደረጃ ሓደ ውድድር ዘየካየድ ገለ ተባሂሉ ውድድር ተኻይዱ ነይሩ። ኣነ ግን እንተ ኣናውንስመንት ክሳብ ሕጂ ይቕጽሎ ኣለኹ። ኣብታ ባህሊ በኒፈር ማለት እዩ። በዚ ኣጋጣሚ እዚ ከመስግኖም ደሊ ንኩሎም ጉጅለ ባህልና። ኣነ ከም መራሒ መደብ፣ ምሳይ ከኣ ወዲ ዓፋ፣ መሓመድ ዓፋ ምሳይ ከኣ ኣሎ። ኣብቲ ባህሊ ናትና ንቕጽሎ ኢና፣ ኣብቲ ግንባር ናትና፣ ኣነ ከም ኣናውንሰር፣ ከም ተዋሳኣይ፣ ከም ገጣማይ ገለ እንዳበልና ንኸይድ። ካብኡ ወጻኢ ግን ሓደ ጽቡቕ ኣጋጣሚ ነይሩ ኣብ ፈስቲቫል 2016 ማለት እዩ። ሃገራዊ ውድድር ኣናውንሰራት ኤርትራ ተኻይዱ። ሕጂ እሱ ምስ መጻና ብጣዕሚ እየ ተሓጒሰ። ሎሚ መዓልቲ እዛ ኣናውንስመንት ኢልና ንኸዳ ዘለና፣ እዘን ግንባራት ንርእየን ዘለና፣ ኣብኡ ምስ ከድካ ኩሉ ሰብ ጆኻታ ብጣዕሚ ጽቡቕ ገለ እዩ ዝብለካ፣ ግን ክትፍትኖ ከኣ ደሊ ምስቲ ከማኻ ዓይነት ኣናውንሰር። ውድድር ተጀሚሩ ኣብ ኤክስፖ እዩ። ዮናስ ምሕረተኣብ ማይናስ እዩ ነይሩ እቲ መራሒ መደብ። እሱ ከም ዕብይ ኢሉ እቲ መደብ ይመርሖ ነይሩ። ኣብኡ በዓል ጽገ ተኽለሰንበት፣ ኤፍሬም ካሕሳይ ኳዳ፣ በዓል ጀንደ መጺጽ ነይሮም እቶም ኮሚተ ተጀሚሩ ማለት እዩ። ኣነ ብዓቕመይ ጀሚረ እቲ ኣናውንስመንት ንክልተ መዓልቲ ሰለስተ መዓልቲ ኢኻ እቲ ውድድር ነይሩ። ተወዳዲረ መቸም ብወኒ እየ ተወዳዲረ። ሕጂ እምበኣር ክትገጥም ከለኻ ልክዕ ኣብቲ ስቴጅ ሰብ ከም ዘሎ ጌርካ ትሓስብ ኣለካ። ሙዚቀኛታት ከም ዘለዉ ትጅምር ማለት እዩ። ኢልና በቃ ድዋዕዋዕ ተባሂልና መንጎ ማይ መጽእ ገለ መቸም ተወዳዲርና። እቲ ውድድር ኣርባዕተ መዓልቲ ሰለስተ መዓልቲ ነይሩ ተወዲኡ። ድሕሪኡ ዘይርሳዕ ዕለት ነይራ ኣጋጣሚ፣ ካብዛ ኮፍ ኢልና ዘለና ሳብቲኣ ኮፍ ኢልና ነይርና ምስ ስነ ጥበባዊ ፍጹም ሕፍሮም ወዲ ሕፍሮም፣ እብራሂም ሱሌማን ምራጭ ገለ ፈስቲቫል ኤክስፖ ኮፍ ኢልና ሻሂ እንዳሰተና ከለና ደዊሎም ኣብቲ ናይ ራይሞክ ጽባሕ ሰዓት 4 ክትርከብ ኣለካ ገለ ኣይነገሩና። ኣነ ኸኣ ምስ ሰብ መጠን እተን ዘለዋኒ ገለ መለ ገይረ መጺአ። ኣብኡ ሽዑ ደገርም ውጽኢት ተረኺቡ ማለት እዩ። ኣብቶም ናይ ሃገርና ዘለዉ ኣናውንሰራት ካልኣይ ደረጃ ኢሎም እታ ስልማት ሂቦምኒ። ክኣምን ኣይከኣልኩን መጀመርያ። ዳርጋ 5 6 ዓመት ምስታ ባህልና ተሰሪሐሉ እየ፣ ግን ከምዚ ውጽኢት ክረክብ ኢለ ኣይሓሰብኩን። ኣብኡ ብዙሓት ነይሮም ንፉዓት ኣናውንሰራት፣ በዓል ኣያ፣ በዓል ዋርሳይ፣ በዓል ገለ፣ ብዙሓት ብዙሓት ነይሮም። ካብዞም ኩሎም ከምኡ ኢልና ምውፅእ ሕጂ ተስፋ ገብር ከኣ ካልእ መዓልቲ ከኣ ሓንቲ ሾው ናተይ ከኣ ሕጂ ኣብ ፎሉና ማሳዋ ድያ ዋላ ኣብ ካልእ ከኣ እቲ ዘለኒ ናይ ኣናውንስመንት ናይ ሕማምሲ ከንጸባርቖ ምስ ኦድየንስ ተስፋ ገብር ማለት እዩ። ከምዚ ከኣ ነይራ እዛ ናይ ኣናውንስመንት። ሕራይ ጽቡቕ፣ ቀኒልና ንሕና እውን ንቕበሎ ኢና ስነ ጥበበኛ መርሃዊ። Thank you። ርእይቶ ናይ ሰባት፣ ናይ ተዓዘብቲ ተኸታተልቲ ኣብ ኮሜድያዊ ስራሓትካ ከመይ ይመስል? እንታይ ርእይቶ ይህቡኻ? ከተመሓይሾ ዘለካ ነገራት ወይ እዛ ኮሜዲ ናትካስ ከምዚ ከምዚ ጎዲልዋ ገለ ኢሎምኻ ዶ ፈልጡ? እወ፣ ማለትሲ ሓደ ኮሜዲ ዝሰርሖ ንኹሉ ሰብ ይብርሆ ማለት ኣይኮነን። ሕጂ ካብኡ ናብኡ እቲ ብዙሕ ሰብ እዩ ርእይቶ ዝህበካ። እቲ ጽቡቕ ነገርና ንዓና ሕጂ ኩሉ ሰብ ከም ሓዉ ከም ሓፍቱ ገይሩ እዩ ርእይቶ ዝህበና። በዚ ኣጋጣሚ እዚ ንኹሎም ኣብ ዩቲዩብ ርእይቶ ዝህቡኒ ሰባት ጽሑፍለይ የንብቦ እየ። በዚ ኣጋጣሚ ከመስግኖም እፈቱ ንኹሎም ማለት እዩ። ኣጆኻ ቀጽሎ፣ እዚኣ ከምዚኣ ጌጋ ኣላትካ፣ ከምዚኣ ከምዚኣ ገለ። ሕጂ ንኽትዓቢ ይደሊ ሰብ ከኣ፣ ንኽትዓቢ እዩ ርእይቶ ዝህበካ። ንኹሉ የንብቦ እየ። በዚ ኣጋጣሚ እዚ ብሽም ፎሉና ማሳዋ ቲዩብ ዳት ካም ከኣ ዝነበረኒ ጌጋታት ኣሪመ፣ እቲ ጽቡቕ ጽቡቕ ነገራት ክሰርሕ፣ ንኹሉ ኦድየንሰይ ብሓፈሽኡ ከኣ ከሐጉሶ ተስፋ እገብር። ንኹላትኩም ኣብ ናተይ ስራሓት ከይሰልከየኩም ርእይቶ ትህቡኒ ተዓዘብተይ ከኣኒ ኣብ ዝሃለኹም ሃሊኹም ክፋል ዓለም ኣዝየ የመስግነኩም። ብጣዕሚ ከኣ ዘኽብረኩም። Thank you፣ የቐንየለይ ከኣ እብል ማለት እዩ። በዚ ኣጋጣሚ እዚ፣ እዛ ዕድል እዚኣ ክንጥቀመላ። ሕራይ መርሃዊ፣ ተኸታተልቲ መደብ ፉልና ማሳዋ ኢንተርተይንመንት ምስጋናኻ በጺሕዎም ኣሎ። ዋላ እውን ገሊአን ከኣ ኣለዋ ከኣ ኣብ ገለ ስምዒት ኣትየን ገለ ምስ ሰብኣየን ገለ ምሻሎ ሲሮም ሓሲበን ከኣ ተጋግየን ይድውላ። ሃሎ ሳሜ፣ በቃ መን ምዃንካ ይፈልጣን እየ። ሕጂ ሱቕ ትብል ስኻ ከኣ እቲ ድምጺ ከኣ ደስ ይብለካ። ኣብ ገለ ትኣቱ ከም ዘመጠ። ሳሜ፣ እታ ብጃማ ገይረ፣ ቡን ዕጣን ገይረ ገለ ምሻሎ። ሕጂ ኩሉ ነገር ምሻሎ፣ እቲ ፊዮሪታት ገይረ ገለ፣ እታ ትፈትዋ ጨና ገይረ፣ ሻወረይ ገይረ ገለ መለሲ። ሳሜ፣ ጽቡቕካ ኣሎ። እንታይ ኢኻ ክትብል ሕጂ? ኣነ ኣይኮንኩን ክብለ። ደሓን፣ ኣነ ሳሚ ኣይኮንኩን እንዴ፣ ግን ሳሚ ክሳብ ዝመጽእ እቲ ገዛ ሓብርኒ፣ ዋላ ቅልቅል ኢለ ክምለስ። ዘሎ ኣጋጣሚታት ኣሎ፣ ከምዚ ዘጋጥም። ሕራይ መርሃዊ፣ ኣብ ናይ ቀደም ያታዊ ደርፍታት እውን ትግደስ ኢኻ። ብዛዕባኡ እንታይ ክትብለና ትኽእል? እዋ፣ ኣነ ሕጂ እንታይ ይመስለካ፣ መብዛሕትኡ እዚ ሞባይለይ ዝሰምዖ ናይ ቀደም ደርፍታት እዩ። ዋላ ሕጂ እውን ዝድረፍ ኣይሰምዖን ማለት ኣይኮነን፣ ግን ካብኡ ናብኡ እቶም ናይ ቀደም ናይ ሰብዓታት ዝተደርፉ ደርፍታት ገለ ክሰምዖ ከለኻስ ይገርመካ እዩ። ኣነ ኸኣ ብዓቕመይ ሓቂ ዘረባ ከምዚ ድፍረት ገለ ይሕሰቦ ሰብ፣ ሕማም ስለ ዘለኒ፣ ማለት ባዕለይ መሊኤ ገለ ኸኣ ፍቱን እየ ብድምጸይ። ሕጂ ድሓን ነቲ ኦድየንስ ንገድፎ መሊኤ ስለ ዘለና ብሓንሳብ ሰምዖ ማለት እዩ። ኣብ ዝሜሎ ገለ ገለ ዝሰርሖ ከኣኒ፣ ኣብ ኩሉ እየ መቸም ዝእትዋ። እተን ደርፍታታ ናይ ነብስሄር ማማ ኣንበሲት ኣባይ ብጣዕሚ እየ ዝፈትዋ ሓቂ ዘረባ። ሕጂ ዋላ እውን ኣብ ሓደ እንዳ ቡቲክ ከይደ ኣለዋ ናታ ስእሊ ዘለዎ ገለ ጓል ርእየ በዚ ናይ መን ሽሙ በዚ ናይ ከባቢ ናቕፋ ሃውስ ሓደ መዓልቲ ከይድና ኢንተርቪው እንተንገብረላ ነታ ጓል ብዙሕ ደርፍታት ኣለዋ ናይ ኣንበሲት ኣባይ። ምስ ክራራ እያ ዓብዪ እቲ ናታ እንታይ ዝበሃል እቲ ፖስተር ኣብኡ ዘሎ ናይ ኣንበሲት ኣባይ እውን ኣብዛ ኣዝማሪኖ ትብል እትየ ኩሉ ሰብ ከም ድፍረት ይሓስብለይ። ኣነ ካብ ፍቕሪ ዝተበገሰ ነገር እዩ። ንእሽተይ ከበላሽዎ ወይ ከዓ ከብለሉ ኣይኮንኩን፣ ግን ዝያዳ ሲ ደስ ዝብለካ ማለት እዩ። ስቕ ኢለ ዝሰምዖ እሞ፣ እዚስ ክደግሞ ዶ ብድምፀይ ኢለ ንእሽተይ የብሎ ማለት እዩ። ግን እታ ሓንቲ ቅድሚ እቲ ኣውዲዮ ዋላ ብድምፀይ ከስምዓካ ማለት እዩ። ገዛይን ገዛኺ ከሎ ማዕዶ ማዕዶ፣ ገዛይን ገዛኺ ከሎ ማዕዶ ማዕዶ፣ ኣቲ ብሌን ሰበይ ናይ ትቕልቀል እንዶ። Don't touch me, don't touch me, ፊት touch me, ፊት touch me፣ ቅልቅል እንዶ ትበልኒ። ኣቲ ጓለ ግደፍኒ፣ ግደፍኒ። ገዛይን ገዛኽን ከሎ ማዕዶ ማዕዶይ፣ ኣንቲ ብሌን ሰበይ ናይ ትቕልቀል እንዶ። Don't touch me, don't touch me, ፊት touch me, ፊት touch me፣ ቅልቅል እንዶ ትበለኒ። ኣቲ ጓለ ግደፍኒ፣ ግደፍኒ፣ ክጽለል ዶ ደሊኽኒ፣ ካብ ዶ ደሊኽኒ። ገዛይን ገዛኽን ከሎ ማዕዶ ማዕዶ፣ ኣቲ ብሌን ሰበይ ናይ ትቕልቀል እንዶ። Don't touch me, don't touch me, ፊት touch me, ፊት touch me፣ ቅልቅል እንዶ ትበለኒ። ከምዚ ይመስላ። ኣነ ኸዓ ብነብሰይ ከዓ ከምኡ ሕማም ኣለኒ፣ ካብ ማለት ኢለ ዝፍትኖ። ኣብ ደርፊ እውን ቁሩብ ተውህቦ ኣለካ ምስለኒ። ከም ሰማዕኹ ድምፅኻ ጎረሮኻ ሲ። እፍትን መቸም። ጽቡቕ። ከምዚ ምፍታን እዩ፣ እቶም ይሓወት ይመስለካ። ሕጂ ኣነ እቲ ደርፍታት ናይ ቀደም ኩሉ ኣዕሚቕካ ክትሰምዖ ከለኻ ሲ፣ ዋእ፣ እዚኣስ ዘይፍትና ኢልካ ኢኻ ትፍትኖ ብድፍረት ማለት እዩ። ካብ መጀመርያ ብዙሓት ዘኽብሮም ድምፃውያን ኣለዉ፣ ዘኽብሮም ዘየምቲ ኣለዉ። ኣነ ግን ከም ሰብ መጠን፣ እዛ ምድሪ ዓለም ከለኹስ ባህ ድብለኒ ነገር ዘይፍትኖ እየ ዝብል። ሕጂ ከዓ ንኣሽቱ ንኣሽቱ ዝፈተንኩወን ኣለዋ እዚአን፣ ናይዞም ዓበይቲ ስነ ጥበባውያን፣ ናይዞም ዓበይቲ ሃገራውያን ድምፃውያንና። ካልእ መዓልቲ ከዓ ብዕብይ ዝበለ፣ ጽቡቕ ኢንስትሩመንት ዘለዎ ገለ ኩሉ ነገር መሊእና ከዓ ነምጽኦ። እቶም ካልኦት ከዓኒ፣ ነቲ ያታናን ባህልናን ዘምጽኡ ስነ ጥበበኛታት ከመይ ጌርና ንሕና ኣሰሮም ተኸቲልና ክንከይድ ከም ዘለና፣ ከመይ ጌርና ክንሕድሶ ከም ዘለና፣ ካብ ያታናን ባህልናን ከይወጻና ማለት እዩ። ክሰርሕ ከዓኒ ተስፋ ገብር ማለት እዩ። ቀጺለ ኣብዚ ሕጂ እዋን ኣብ ኮሜዲ ምስራሕ ዘጓንፉ ጸገማት እንታይ ኣሎ ትብል? እወ፣ ኣብዚ ሕጂ እንታይ ኣሎ? መጀመርያ ባጀት ማለት እዩ። ባጀት እዩ እቲ ቀዳማይ ናይ ባጀት ነገር እዩ። እቲ ባጀት ክመሓየሽ ዘለዎ ነገር እዩ። ማለት ሰብ ብዓቕሙ እዩ ድባዕባዕ ዝበሃል ዘሎ። እቲ ኮሜዲ ክቕጽል ስለ ዘለዎ ኢኻ ተማዊትካ ትሰርሕ። ቀዳማይ ናይ ባጀት ጸገም ኣሎ። እሱ ኩላትና ከመይ ጌርና ሓቢርና ንፈትሖ ሓደ ዓቢ ሕቶ እዩ። ካልኣይ፣ እቲ ዓንተይ ዝበልኩኻ ተመላሊእና ክንከይድ ኣለና፣ ኩላትና ተመላሊእና ክንከይድ ኣለና። እሱታት ኣሎ። ሳልሳይ ከዓ፣ ዝንውሕ ዝበለ ነገር ምሳሌ እዚ ማለት ንሓደ 6 ወርሒ 7 ወርሒ ዝኸይድ ከዓ ገለ ገለ ተንገብር ነርና። ኩላትና እዞም ኣብ ኮሜዲ ዘለና ከዓ ብሰናይ ነገር ኣብዚ ከምዚ ዓይነት ነጢፍና ክንሰርሕ ከዓ ተስፋ ገብር። እዚታት ኣሎ ጉድለትና። ሕጂ ሓንቲ ሓፂር ሓፂርካ ምስራሕ ሓደ 6 ወርሒ ዝኸይድ ገለ ኣርባዕተ ሽዱሽተ ሰባት ደሪስና ንኩሉ ዝተዋሳኢ ዘሳትፍ ንኩሉ በቃ ንኩሉ ማለት ጽባሕ ንግሆስ መዘክር እዩ። ኣብ ጥበብ ዓድና ክንዲ እቲ ገንዘብ ትረክብ ኣይኮነን። ንሕና እዞም ንኣሽቱ ሕጂ ንፍትኖ ዘለና ማለት እዩ። ዋላ እቶም ዓበይቲ ናትና እውን እቶም ዓበይቲ ናትና ንብሎም ኣሰሮም ሒዝና ንኸይድ እውን ከምኡ እዩ። እንድሕር ንጽባሕ ንግሆ ዘዘክረካ ኮይኑ፣ ሰብ ወዲ እምኒ እዩ ይብል ሓደ ዓቢ ጸሓፋይ ኣሎ። ልክዕ እዩ፣ ሰብ ወዲ እምኒ እዩ። ኣነ ወዲ እምኒ እየ፣ እስኻ ወዲ እምኒ ኢኻ፣ ኩላትና ደቂ እምኒ ኢና። ስለዚ ነዛ ገዲፍና ንኸይድ ዓለም ሲ ዋእ ሓደ ጽቡቕ ነገር ገዲፍና፣ ሓደ ጽቡቕ ስራሕ ሰሪሕና፣ ሓደ ተመላሊእና ንኸደሉ ነገር፣ ሓደ ዓቢ ዝኽሪ እንተንገድፍ ነርና ከዓ ዝያዳ ምበለጸ ማለት እዩ። እዚታት ጌጋታት ኣለና ማለት እዩ። ሕጂ እታ ናይ ኣባጅጎ ነገር ከይመጸስ እቶም ዘለና ተመላሊእና ሓደ ጽቡቕ ስራሕ ሰሪሕና ከዓ ጽባሕ ንግሆ መዘከሪ ክኾነና ማለት እዩ። ከምዚ ንኣብነት ህብብቲ ኮሜድያን ወይናረግ ሃይለ ምስ በዓል ሓጎስ ስዙኒኖ፣ እዚ በዚ ኣጋጣሚ እዚ ከመስግኖ ዝደሊ ንሓጎስ፣ ዋላ ንዓ እውን ኣምላኽ መንግስተ ሰማይ ይሃባ። ንሳቶም ዝሰርሕዎ፣ ተሓባቢሮም ዝሰርሕዎ፣ ሕጂ ክትሪኦ ከለኻ ብጣዕሚ እዩ ዝገርመካ። ከም ዘላ ኮይኑ እዩ ዝስምዓካ። እንተዘይሓብሩ ነይሮም፣ እዚ ዝኽሪ እዚ ኣይምተረፈን ማለት እዩ። እሱታት ከዓ ተንመላላእ ነይርና ከዓ ዝያዳ ዝበለጸ ምኾነ ማለት እዩ። ሽዑ ኩሉ ግዜ ነባሪ ትኾን ማለት እዩ። ጽባሕ ድሕሪ ጽባሕ ብዘየገድስ፣ እቲ ዕምርን መዓልትን ኣሎ ናይ ኣባጅጎ ነገር እዩ። ግን ኩሉ ግዜ ትነብር፣ ኩሉ ግዜ ተጠርኒፍካ ትነብር ማለት እዩ። ናይ በዓል ጫዳ ምስ በዓል ህቡብ ዳይሬክተርን ደራስን ኣወል ስዒድ ገለ ሓንትላ በጊዕ ኣብ ዓለም ገለ ክትርኢ ከለኻ ማለት ከም ገለ ትኸውን ተረዲኻ። ግን ስለ ኣወል ዝኣከቦም እቶም ተዋሳእቲ ነበርቲ ኮይኖም ኣለዉ። ንሕና ከዓ እዞም ንጅምር ዘለና ምስቶም ዓበይቲ ተዋሂድና ነባርነትና ዘይንቕፅለሉ ምኽንያት ጸገም የለን ማለት እዩ። እንተንሓብር ዝያዳ ነበርቲ ንኹን ማለት እዩ። ጽባሕሲ መዘከሪ ንግደፍ በቃ። መዘከሪ ማለት ኣብዚ ዓድና ዋጋ ዘይትረኽበሉ ኮንካ እቲ ጥበብ መዘከሪ ተኾይኑ ዋይ ተኣኪብና ሓደ ዓቢ መዘከሪ ዘይንገብር። በዚ ኣጋጣሚ እዚ ኣብ ውሽጥና ወጻእን ዘለና ሓደ ዓቢ መዘከሪ ክንገብር ከዓ ተስፋ እገብር ማለት እዩ ወይ ይላቦ። ሕራይ መርሃዊ፣ ጽቡቕ ሓሳብ እዩ ብጣዕሚ። ኣብዚ ሕጂ እዋን እዚ ኣብ ስታንዳፕ ኮሜዲ ከመይ ትነጥፍ ኣለኻ? ስታንዳፕ ኮሜዲ ሕጂ በዚ ኣጋጣሚ እዚ ዝምስገኑ ስታንዳፕ ኮሜዲ ዝሰርሑ ዓበይቲ ኣቦታት ኣለዉ። ንኣብነት ሕጂ ህቡብ ኮሜድያን ግርማይ ሳንዲያጎ፣ እዚ ናቱ ኬፍ ዘን ሓቂ ዘለዋ ሳንዱች ብጣዕሚ። እዚ ኣጋጣሚ እዚ ባባ ሳንዲያጎ ኣብ ዘለኻዮ ማለት እዩ። ኩሉ ግዜ ታክሲ ንራኸብ ነርና ኢና ቅድሚ ሕጂ። ዋዛ ዓቢ ሰብኣይ ገለ ኢና ንበሃል፣ ግን ደስ ዝብለኒ እቲ ዝገብሮ ነገር። እሱ ኸኣ ናተይ ሞዴል ኮይኑ ዝስምዓኒ፣ ዋላ እቲ ኣክቲንግ፣ ዋላ እቲ ኣዘራርብኡ ገለ፣ ከምኡ ዓይነት ስራሓት ከኣ ኣብ ዝጸሓፍኩም ኣለዉ። ኣብ እንታይ ኢኻ ትብሎ ከቕርቦም፣ ካብ ህዝቢ ከቕርቦም ተስፋ እገብር። ካልኦት እውን ኣለዉ፣ በዓል መስከረም ዝበሃሉ፣ ወለ ብዙሓት ማለት እዩ። ካልእ እውን ሓደ ዓርክና መርሃዊ ወልዱ ዝጀመሮ ኣሎ፣ ኬፍ ዘለዎ ነገር፣ ዋላ ዝፈታተኖ ዝሰርሖ ገለ፣ ከምኡ ዓይነት ነገር ከቕርብ ከኣ በዓል ሙሉእ ተስፋ እዩ ማለት እዩ። ዋላ እውን ብዙሓት ኣሕኪሞምላ ክኾኑ እዮም። ገሊኦም ከኣ ኣለዉ ሕጂ ሃንደራ ኢሎም ኣብ ሓደ ገዛ ኣትዉ እሞ ናይ እኩላ ገለ ከም ዝሰኩ ገለ መለ እንዲኻ ለቋምጹ ውትው ኢሎም ነቲ ሰብ እዮም ዝርእይዎ። ግዜኦም ኣነሃሃርቲ እዮም፣ የበጋግሱ እዮም ኣብቲ እንዳ ሓዘን። ጥምት የብሉ ምሽ? እታ ሰበይቲ በተላ ተዘሚታነይ፣ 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 ኣፍናቆ ከዓ ትፍንጭ፣ ተዘሚታነይ፣ ዋይ፣ ዋይ፣ ዋይ። እዚ ኩሉ ኣልቂሶም ኤይ፣ ኤይ ኢሎም ኣጋጣሚ እቲ ተዘሚታ ዝብላ ዘለዉ ስኒ እንዳ ጓል ንሓስቦስ ግን ኣጋጣሚ ሓደ ዓብ ሰብኣይ ጆኬራ ዝኾኑ ብሓዘን ገለ ብዙሓት ኣዝማሪኖታት ኣለዉ። እንካ ሰሓበይ እዚኣ እንዳ ጓል እንድያ ካልእ ምናልባት እዚኣ እንዳ ወዲ መሲልካ ከይኮን ኪድ በታ ኣንጎሎ እንዳ ወዲ ኣላ ገለ ዝብሉ ከምኡታት ኣጋጣሚ ኣሎ ብሓዘን ኣብ ገለ ገለ። ሕራይ መርሃዊ፣ ኣብ መወዳእታ ኮሜዲ ከመይ ክኾን ኣሎ ትብል? ዝያዳ ነቲ ስነ ጥበብ ናይ ሃገርና ንምሕያል እንታይ ክውስኽ ኣሎ ትብል ኮሜዲ ናይ ሃገርና? እዋ ሕጂ ከምዚ ክንብል ከለና ንኸም ንእሽተይ ስራሕቲ መጠን እቲ ዘሎ ሕጂ ደሓን እቲ ብዓቕምና ንገብሮ ዘለና እቲ ዓንተወይ ዝበልኳ ነገር እያ ትመስል። ኩላትና ንሕበር እሞ ሓደ ዓቢ ስራሕ ንስራሕ። ሓደ ዓቢ ስራሕ ምስ ስራሕና ሽዑ ሓደ ጽቡቕ ነገር ክመጽእ እዩ። ዋላ ንሕና እውን ብናትና ዝስ ናይ ኤርትራ ኮሜዲ ዝበሃለሉ ነገር ክመጽእ ይኽእል እዩ። ሕጂ ኩሉ ግዜ ኣብቲ ንሰርሖ ስራሕ ንሕበር፣ ንወሃሃድ ኩላትና። በቃ ኣብ ሓደ ኮይንና ንዘራረብ። ማለት ግዜ ወሲድና ከምዚ ዝብለካ ኣለኹ እንተጌርና ሓደ ጽቡቕ ነገር ክነምጽእ ንኽእል ኢና ዝብል ናተይ ርድኢት ማለት እዩ። እዚ ከዓ ጎድሎ ንዓና ማለት እዩ። እዚ ስለ ዘየለ ሕጂ ሓጥኡ እንታይ ዝበሃል ኣይትክእል፣ ትመላላእ ኣለካ። ኩሉ ሰብ ማለት ኩሉ ሰብ ሲ ንእሽተይ ነገር ካብ ንእሽተይ ማለት ተመላሊእካ ኢኻ ትኸይድ። ሕጂ ዝያዳ ተንመላላእ ነይርና ጽቡቕ ነይሩ። እዚ ሕጂ ጉድለት ኣሎ። ኣነ በይነይ ኣለኹ፣ ካልእ ሰብ በይኑ ሰብ ሕብር ኢልና ግን ተንሰርሕ እዚ ዓብየ ነገር ምመጽእ ማለት እዩ። ሕራይ መርሃዊ፣ ኣነ ዕላል ወዲአ ኣለኹ፣ ግን በዚ ኣጋጣሚ ኣብ መወዳእታ ክተመሓላልፎ ትደሊ መልእኽቲ እንተሎ? እወ፣ ኣብ መወዳእታ ክብሎ ዝደሊ ነገር እንተሎ፣ ንኹሎም ተዓዘብትና ማለት እዩ፣ ንኹሎም እዚ ኮሜዲ እዚ ኣብ ፎሊና ማሳዋ፣ ኣብ ህድሞና፣ ኣብ ዝተፈላለዩ ቻነላት ተዓዚብኩም ርእይቶ ትቡና፣ ኣጆኹም ትብሉና፣ ጌጋታትና ክትእርሙ ለይትን መዓልትን ማለት ኣብ ጎንና ዘለኹም ኦዲየንስ ናትና፣ ኣብ ዘለኹም ሃገር ፍቕርን ስኒትን ርሁው ናብራ፣ ማለት ሲ ኩሉ እቲ ጽቡቕ ዝበሃል ነገር ክትረኽቡ ይምነ። ቀጺለ ኸኣ ንኽብርቲ ወላዲተይ ማለት እዩ። ተማዊታ ኣብዚ ዘብጽሐትኒ ኩሉ ነገረይ ዝኾነት ብስም ኩሉ ተዓዛቢ ከኣ የመስግና። ካልእ ከኣኒ ማለት ፈጣሪ ኩሉ ዓለም ሲ ንኹሉ ነገርካ ባዕሉ እንድዩ ዘማእዝኖ። ሳብዚ እዋን እዚ ኸኣ ዕድመን ጥዕናን ሂቡ፣ ኣብዛ ንእሽተይ ክንዲዚኣ ትኸውን ንእሽተይ ማለት ንእሽተይ ነገር ስለ ኣብዛ ውሽጠይ ዝፈጠረለይ ከኣ የመስግኖ ማለት እዩ። ዝዓበ ነገር ግን መጀመርያ ኣምላኽ የመስግኖ። ከምዚ ኢለ ንእሽተይ ስራሕ ከምዚ ማለት በጺሐ ኣይበልኩን፣ ግን ይብገስ ሳብ ዘለኹ እተን ክልተ ንወዲ ሰብ ከንቀሳቕሳ ዝኽእላ ዓቕልን ተስፋን ከኣ ስለ ዝሃበኒ፣ እዚ ኣጋጣሚ እዚ ፈጣሪ ይመስገን። ንዓኻ ከኣኒ ንተሜ ፎሊና ማሳዋ፣ ማለት ሲ ኣብ ሰብ ዝብለካ ክብሪ፣ ክንዓቢ ምዃንና፣ ክንሰርሕ ምዃንና ኣሚንካ፣ ክንድዚ ተስፋ ጌርካ፣ ግዜኻ ሂብካ፣ ኢንተርቪው ክትገብረልና ምሕሳብካ፣ ኣነ ኣዝየ የመስግነካ ተሜ ሓወይ። Thank you, thank you. የቐንየለይ ስነ ጥበበኛ መርሃዊ ተኸስተ፣ ስለቲ ሰፊሕ ዕላል ሒዝካልና ምምጻእካ ብስም ተኸታተልቲ ኩሎም ፉሉና ማሳዋ ኢንተርታይንመንት የመስግነካ። ዝኸበርኩም ተኸታተልቲ ፉሉና ማሳዋ ኢንተርታይንመንት፣ ምስ ስነ ጥበበኛ መርሃዊ ተኸስተ ከነካይዶ ዝጸናሕና ሰፊሕ ዕላል ኣብዚ ተፈጺሙ ኣሎ። ክሳብ ብኻልእ መደብ ንራኸብ፣ ሰላም ቅነ። ገዛይን ገዛኽን ከሎ ማዕዶ ማዕዶይ፣ ኣንቲ ብሌን ሰበይ።